ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ሃበ ሚድያ እዋናውን ተኣመንትን ሓበሬታታት ሒዙልኩም ቀሪቡ ኣሎ። ነዚ ሚድያ ንምዕባይ ንቻነልና ሰብስክራይብን ላይክን ክትገብሩን ከምኡ እውን ምድላዋትና ናብ ካልኦት ንኽባጽሑ ሼር ክትገብሩ ንላቦ። ሕዚ ንሎሚ ዓርቢ 11 ሕዳር 2022 ናብ ዝሓዝናዮም ዜናታት ክስግረኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ምክሕሓድ ኣዲስ ኣበባን ኣስመራን ወጥሪ ኣንጊሱ ይርከብ ዝብል ብትንታነ ዜና እንሪኦ ጉዳይ እዩ። መንግስቲ ኢትዮጵያ ሰብኣዊ ሓገዛት ዝኣትውሎም ኩሎም ኮሪደራት ከፊተ እንትብል፣ መንግስቲ ትግራይ ድማ እዚ ካብ ሓቂ ዝረሓቐ እዩ ክብል ምላሽ ሂቡ። ድሕሪ ስምምዕነት ሰላም ደቡብ ኣፍሪካ እውን ብሰንኪ ስእነት ኣፋውስን ናውቲ ሕክምናን መዓልታዊ ህይወት ብዙሓት ተሓከምቲ ይጠፍእ ኣሎ ዝብሉን ካልኦት ዜናታትን ኣለውና። ንምክትታልኩም ይዕድም። ሕዚ ናብ ዝርዝሮም ከስግረኩም። ኣብ ትግራይ ኣብ ኩሎም ከባብታት እኹል ሓገዝ ይኣቱ ኣሎ ክብል መንግስቲ ኢትዮጵያ ንዘውፅኦ መግለፂ፣ እዚ መረዳእታ ካብ ሓቂ ዝረሓቐ እዩ ክብል መንግስቲ ትግራይ ምላሽ ሂቡ። ኣማኻሪ ብሄራዊ ድሕንነት ኣብይ ኣሕመድ ዝኾነ ሬድዋን ሑሴን ኣብ ትዊተር ገጹ ኣብ ዘስፈሮ ጽሑፍ፣ ኣብ ትግራይ ሰራዊት ኢትዮጵያ ኣብ ዝተቖጻጸረንን ዘይተቖጻጸረንን ከባቢታት ሓዊሱ ካብ ዝኾነ እዋን ንላዕሊ ብዘይ ምንም ዓንቀፍቀፍ ሰብኣዊ ሓገዝ ይኣቱ ኣሎ። ንኣብነት 35 መኻይን መግቢ ዝጸዓና፣ ሰለስተ መኻይን ቀረብ ኣፋውስ ዝጸዓና ናብ ከተማ ሽረ ኣትየን ኣለዋ ክብል ገሊጹ። ኣብዚ ጉዳይ መንግስቲ ትግራይ ብወሃቢ ቃል ህወሓት ኣይተ ጌታቸው ረዳ ኣቢሉ ኣብ ዝሃቦ ምላሽ፣ ክሳብ ሕዚ ናብ ትግራይ እዚ ዝበሃል ሓገዝ ከም ዘይኣተወን እቲ ሬድዋን ሑሴን ዝብሎ ዘሎ መረዳእታ ካብ ሓቂ ዝረሓቐ እዩ ክብል ገሊጹ ይብል ጸብጻብ ኤኤፍፒ። ብተወሳኺ እውን ኣይተ ሬድዋን ሑሴን ዝሃቦ መረዳእታ ንምርግጋጽ ኣብ ትግራይ ንዘለዉ ሰራሕተኛታት ሰብኣዊ ረድኤት ተሓቲቶም እቲ መረዳእታ ካብ ሓቂ ዝረሓቐ ከም ዝኾነን ከም ዝነጸግዎን ኤኤፍፒ ጸብጺቡ። ነቲ ሬድዋን ሑሴን ኣብ ትዊተር ገጹ ዘስፈሮ ጽሑፍ ኣመልኪቱ ተንታኒ ፖለቲካ ኣፍሪካ ማርቲን ፕላውት ኣብ ትዊተር ገጹ ኣብ ዘስፈሮ ጽሑፍ፣ እቶም ኣትዮም ዝበሃሉ ዘለዉ ሓገዛት ናይ ብሓቂ እንተ ደኣ ኮይኑ፣ ስለምንታይ ጋዜጠኛታት ኣልጀዚራ፣ ቢቢሲ፣ ድምፂ ኣሜሪካን ወይ እውን ብሉጻት ጋዜጠኛታት ኢትዮጵያ ክጽብጽብዎ ዘይፈቅድ ክብል ተዛሪቡ። እቲ ስምምዕነት ሰላም ካብ ዝፍረም ንነዘ ክሳብ ሕዚ ናብ ትግራይ ሰብኣዊ ሓገዛት ክኣቱ ፍቓድ ከም ዘይተረኸበን፣ ብመሰረት እዚ ድማ ውድብ ሕቡራት ሃገራት ዓለም፣ ውድብ ጥዕና ዓለምን ካልኦት ዓለም ለኻዊ ትካላትን ጥርዓነን የቕርባ ድማ ኣለዋ። ውድብ ጥዕና ዓለም 9 ሕዳር ኣብ ዘውፅኦ ሰሙናዊ መግለጺ፣ ናብ ትግራይ ዛጊድ መግብን መድሓኒትን ኣይኣተወን፣ ስለ ዝኾነ ድማ ብህጹጽ ቀንዲ መስመራት ተኸፊቶም እኹል ሰብኣዊ ሓገዝ ክኣቱ ጻውዒት ኣቕሪቡ እዩ። ስምምዕነት ሰላም ካብ ዝፍረም 10 መዓልታት ኣቑጺሩ እኳ እንተሃለወ፣ ይኹን እምበር ናብ ትግራይ ዝኾነ ይኹን ዓይነት ሰብኣዊ ሓገዝ ብቕልጡፍ ክኣቱ ዘይምጅማሩ ሕቶ ሕድሕድ ትግራዋይን ማሕበረሰብ ዓለምን ኮይኑ ኣብ ዘለሉ እዋን፣ ሬድዋን ሑሴን ሂብዎ ዘሎ ናይ ሓሶት ፕሮፓጋንዳ ንብዙሓት የደናግር ኣሎ። ብሰንኪ ሽርሕታት ውልቀ መላኺ ኢሳያስ ኣፈወርቂ ስምምዕነት ሰላም ፕሪቶርያ ከይተዓናቐፍ ስግኣት ከም ዘለዎም ተንተንቲ ፖለቲካ ገሊጾም። ኣብይ ኣሕመድ ናብ ስልጣን ምስ ደየበ ምስ ኤርትራ ዕርቂ ኣውሪድና ኣለና ብዝብል ሓሳብ ሓንሳብ ኣብ ኣዲስ ኣበባ ሓንሳብ ድማ ኣብ ኣስመራ ምስ ኢሳያስ ኣፈወርቂ እናተራኸበ ንስልጣነይ ስግኣት እዮም ዝበሎም ህዝቢ ትግራይ ንምንብርካኽ ሰፊሕ ወታደራዊ ምድላዋት ክውግኑ ከም ዝጸንሑን ኢሳያስ ኣፈወርቂ ድማ ኣብ ልዕሊ ህዝቢ ትግራይን መሪሕነት ህወሓትን ዝነበሮ ቂም ንምውጻእ ጽቡቕ ዕድል ስለ ዝረኸበን ኢሳያስ ኣፈወርቂ ዝመርሖ ኲናት ትግራይ ድማ ተጀሚሩ። ኣብ ዝሓለፉ ክልተ ዓመታት ድማ ልፍንታውያን ወረርቲ ሓይልታት ኣብ ልዕሊ ህዝቢ ትግራይ ማእለያ ዘይብሉ ግፍዕታት ፈጺሞም፣ ብፍላይ ድማ ሰራዊት ኤርትራ ህዝቢ ትግራይ ንምብራስ ዝከኣሎ ኩሉ ገይሩን ይገብርን ከም ዘሎ ብተግባር ዝረአ ዘሎ ሓቂ እዩ። ኣብ ትግራይ ዘሎ ኲናትን ግፍዕታትን ከብቅዕ ድማ ኣሜሪካ ሓዊሱ ምዕራባውያን ሃገራት ጸቕጢ ብምግባር መንግስቲ ኢትዮጵያን መንግስቲ ትግራይን ኣብ ደቡብ ኣፍሪካ ስምምዕነት ተኹሲ ደው ምባል ከም ዝፈረሙን፣ ይኹን ደኣ እምበር ሰራዊት ኤርትራ ሕዚ እውን ኣብ መሬት ትግራይ ብምህላዉ እቲ ኩሉ ክጽበዮ ዝጸንሐ ስምምዕነት ሰላም ክዝረግ ከም ዝኽእል ብዙሓት ተንተንቲ ፖለቲካ ስግኣቶም ይገልጹ ኣለዉ። ተንታኒ ፖለቲካ ማርቲን ፕላውት ኣብ ትግራይ ቀጻሊ ስጉምቲ ሰራዊት ኤርትራ እንታይ እዩ ክኾን ኣብ ዝብል ጽሑፉ ዘቐመጦ ሓሳብ፣ እቲ ስምምዕነት ካብ ዝፍረም ንነዘ ሰራዊት ኤርትራ ኣብ ትግራይ ደብዳብ ከቢድ ብረት፣ መርሸንቲ ሰላማውያን ሰባት፣ ዘራእቲ ምቅጻል፣ ንብረት ምስራቕን ገዛውቲ ምቅጻልን ኣጠናኺሩ ቀጺሉሉ ከም ዘሎን፣ ነዚ ዝገብር ዘሎ ድማ ኢሳያስ በቲ ዝተፈረመ ስምምዕነት ሰላም ራዕድን ምድንጋጽን ስለ ዝፈጠረሉ እዩ ይብል። ተንታኒ ፖለቲካ ቀርኒ ኣፍሪካ ረሽድ ኣብዲ ብወገኑ ኣብይ ኣሕመድ ስምምዕነት ሰላም ፕሪቶርያ ብዘይካ ፍቓድ ኢሳያስ ኣፈወርቂ ኣይፍርምን፣ ስለ ዝኾነ ድማ ኢሳያስ ካሊእ ሽርሕታት ብምፍጣር ነቲ ተበፂሑ ዘሎ ስምምዕነት ሰላም ከይሳኻዕ ክገብር ከም ዝኽእል ይገልጽ። ነዚ ጉዳይ ዘራጉድ ድማ ኣብ ስምምዕነት ሰላም ፕሪቶርያ መንግስቲ ኢትዮጵያ ወኪሎም ዝፈረሙ ኣይተ ሬድዋን ሑሴን ኣብ ኣዲስ ኣበባ ንዝርከቡ ዲፕሎማሰኛታት ወፃእ ኣብ ዝሃብዎ መብርሂ ብወገን መንግስቲ ኢትዮጵያን መንግስቲ ትግራይን እቲ ስምምዕነት ሰላም ተግባራዊ ንክኸውን ጻዕርታት ይካየዱ እኳ እንተሃለዉ፣ ይኹን እምበር እቲ ስምምዕነት ሰላም ደስ ዘይበሎም ሳልሳይ ወገን ኣካላት ነቲ ሰላም ከይሳኻዕ ከተዓናቕፉ ይኽእሉ እዮም ክብሉ ተዛሪቦም። ኣብይ ኣሕመድ ድሌት ኢሳያስ ክፍጽም ዶ ይኾን ወይስ በቲ ስምምዕነት ሰላም ፕሪቶርያ ክግዛእ? እዚ ድማ ግዜ ዝፈትሖ ጉዳይ እዩ ይብል ተንታኒ ፖለቲካ ማርቲን ኣብ መዕፀዊ ጽሑፉ። ብሰንኪ ስእነት ኣፋውስን ናውቲ ሕክምናን መዓልታዊ ህይወት ብዙሓት ተሓከምቲ ይጠፍእ ኣሎ ኢሉ ሆስፒታል ሪፈራል ዓይደር። ሓበሬታ ዋና ዳይሬክተር እቲ ሆስፒታል ዶክተር ክብሮም ገብረስላሴ ከም ዝገልጾ፣ ዋላ እኳ ስምምዕነት ተኹሲ ጠጠው ምባል ካብ ዝፍረም 10 መዓልታት እንተገበረ፣ ንሕሙማት ዘድሊ ናይ ሕማም ሽኮር፣ ኩላሊት ሕፅበትን ናይ ባክተርያ ኣፋውስን ካልኦት ቀረባትን ብሕማም ንዝሳቐዩ ዘለዉ ተጋሩ ክበጽሐሎም ኣይከኣለን ኢሉ። እቲ ሆስፒታል 6 ሕዳር እውን ንማሕበር ሕሙማት ሽኮር ኢትዮጵያ ኣብ ዝጸሓፎ ደብዳቤ፣ ልዕሊ 26,000 ሕማም ሽኮር ዘለዎም ወገናት ብሰንኪ ስእነት ቀረብ ኣፋውስ እቶም ተሓከምቲ መዓልታዊ ግዳይ ሞት ይኾኑ ከም ዘለውን፣ ነዚ ብምርዳእ ድማ እቲ ማሕበር ቁልጡፍ ሓገዝ ክገብረሎም ጸዊዑ እዩ። እቲ ካብ ትግራይ ዝዓበየ ሆስፒታል ዝኾነ ሪፈራል ሆስፒታል ዓይደር ኣብዚ ሕዚ እዋን ብሰንኪ ሕፅረት ናውቲ ሕክምናን ኣፋውስን ብኣሽሓት ዝቑጸሩ ተሓከምቲ ኣብ ስቓይን ሞትን ከም ዘለውን፣ ማሕበረሰብ ዓለም ነዚ ተገንዚቡ ቁልጡፍ መልሲ እንተዘይደኣ ሂብሉ እቲ ሆስፒታል ስርሑ ጠጠው ከብል ከም ዝኽእል ይግለጽ ኣሎ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም መዓልታዊ ብሕፅረት መግብን ኣፋውስን ህይወቱ ዝስእን ዘሎ ህዝቢ ትግራይ ንምድሓን ብህፁፅ መግብን ኣፋውስን ክበጽሐሉ ይግባእ ክብሉ 9 ሕዳር ኣብ ዝሃብዎ ጋዜጣዊ መግለጺ ተዛሪቦም ምንባሮም ይዝከር። ኣብ ኢትዮጵያ ዘላቒ ሰላም ክረጋጋዕ እንተ ደኣ ክኢሉ፣ ኣብ ካልኦት ሃገራት ኣፍሪካ እውን ከም መርኣያ ክስራሕ ተኽእሎ ኣሎ ክብሉ ነበር ፕሬዚደንት ናይጀርያ ኦሉሴጉን ኦባሳንጆ ገሊጾም። ፍሉይ ልኡኽ ሕብረት ኣፍሪካ ብምዃን ኣብ መንጎ መንግስቲ ኢትዮጵያን መንግስቲ ትግራይን ኣብ ፕሪቶርያ ኣብ ዝተገበረ ስምምዕነት ሰላም መሪሕነት ግደ ድማ ተጻዊቶም እዮም። መንግስቲ ኢትዮጵያን መንግስቲ ትግራይን ናብ ስምምዕነት ሰላም ንምብጻሕ ቀሊል ኣይነበረን ዝበሉ ኦባሳንጆ፣ እንተኾነ ግን ኣብ ኣፍሪካ ሰላምን ምርግጋዕን ክንርኢ ቆሪጽና ስለ ዝተለዓልና ነቶም ክልተ ሓይልታት ናብ ማኣዲ ሰላም ክመጹ ኣኽኢልናዮም ኢና ኢሎም ኦባሳንጆ። ካብ 2010 ከም ኣቆጻጽራ ኣውሮፓውያን ክሳብ ሕዚ ኣብ ኣፍሪካ 46 ፈተነ ዕልዋ መንግስቲ ከም ዝተገበረን ወታደራዊ ሓይሊ ተጠቒምካ ዘይሕጋዊ ለውጢ መንግስቲ ንምግባር ተፈቲኑ እዩ። እዚ ድማ ሕማቕ ኣብነት እዩ ይብሉ ኦባሳንጆ። ብተወሳኺ እውን ይብሉ ኦባሳንጆ፣ ኣብ ኢትዮጵያ ዘላቒ መፍትሒ እንተ ደኣ ተረኺቡ ካልኦት ኣብ ጎንፂ ዘለዋ ሃገራት ኣፍሪካ እውን ናብ ሰላም ክመጻ ይኽእላ እየን ክብሉ ሓቢሮም። ኣብ መንጎ መንግስቲ ኢትዮጵያን መንግስቲ ትግራይን ተበፂሑ ዘሎ ስምምዕነት ሰላም ተግባራዊ ንክኸውን ሕብረት ኣፍሪካን ማሕበረሰብ ዓለምን ዓብዪ ዕዮ ገዛ ከም ዝጽበዮም ይግለጽ ኣሎ ይብል ጸብጻብ ኒውስ 24። ዝኸበርኩም ተኸታተልቲ ሃበ ሚድያ፣ ንሎሚ ዓርቢ 11 ሕዳር 2022 ዘዳለናዮም ዜናታት እዚኣቶም ይመስሉ ነይሮም። ንምክትታልኩም ኣዚና ነመስግን። ሰላም። ሃበ።